ሰላም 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 ንዓኻትኩም ይኹን ዞም ደቀይ፣ ከመይ ውዒልኩም? ሎም መዓልቲ ድማ ክልተ ፊደላት ሒዘልኩም መፅእ ኣለኹ። ኩሉ ግዜ እንታይ ኢለኩም ነይረ? ዝመሳሰላ ፊደላት ብሓንሳብ እየ ዘምፅአን፣ ምኽንያቱ ምርድኡ ክቐለኩም ማለት እዩ። ካልእ ኣይኮንኩን። Ci vediamo። ሕጂ እምበኣር እንታይ ክንመሃር ኢና? ክልቲአን ፊደላት ቀን ቐን ክንመሃር ኢና። ቀ ቐ መምስ ርባሓተን ማለት እዩ። ቀ ቁ ቂ ቃ ቄ ቅ ቆ ቆ። ሰ ክደግመን እየ። ቀ ቁ ቂ ቃ ቄ ቅ ቆ። ቀ ቅ ኤ ቀ ቅ ኡ ቁ ቅ ኢ ቂ ቅ ኣ ቃ ቅ ኤ ቄ ቅ እ ቅ ቅ ኦ ቆ። Same thing here. ቕ። This is ቅ። እዚኣ ቅ እያ ትንበብ፣ እዚኣ ድማ ቕ ትንበብ። ቅ ቕ ቕ ኤ ቐ ቕ ኡ ቁ ቕ ኢ ቂ ቕ ኣ ቃ ቕ ኤ ቄ ቕ እ ቅ ቅ ኦ ቆ። ሰፉንልየን ረኣይወን ሕጂ። ቀ ቐ ቁ ቁ ቂ ቂ ቃ ቃ ቄ ቄ ቅ ቅ ቆ ቆ። ሲ ፍልልዩ ናይ ኣደማምፃ። Please pay attention. ቀ ቐ ቁ ቁ ቂ ቂ ቃ ቃ ቄ ቄ ቅ ቆ ቆ ቆ። ሕጂ ድማ individually ነናተን። ቀ ቁ ቂ ቃ ቄ ቅ ቆ። ቀ ቁ ቂ ቃ ቄ ቅ ቆ። You need to practice. እዚ ፕራክቲስ የድልየኩም እዩ። Especially እቶም ኣብ ኤርትራ ዘይዓበኹም ወይ ኣብ ኢትዮጵያ ዘይዓበኹም። ቀ ቁ ቂ ቃ ቄ ቅ ቆ። ቀ ቁ ቂ ቃ ቄ ቅ ቆ። ጽቡቕ። ሶ እዛ ቀ ድማ ምስ ምንታይ ከዛምዳ ይደሊ? ቀ ቀሺ። ቀ ቀሺ። ቀ ሺ። ቀሺ። ቀሺ። ቀ ቀሺ። ቀ ቀሺ። ቀ ቀሺ። ቀ ቁ ቂ ቃ ቄ ቅ ቆ። ሕጂ ድማ ናብ ልምምድ ናይ ምጽሓፍ ክንከይድ ኢና። ሶ እንታይ ኣደልየልኩም ኣለኹ ሎም መዓልቲ ድማ እዚኣ ቀ ጽሒፈ ኣለኹ። ቀ፣ እስከ ኩላህና ድማ ንመልከታ። ቀ ቀ ቀ። እንታይ እያ እዚኣ? ቀ ከምዚ ትመስል። ሕብሪ ክቕይረላ እየ። ኦኬ። No, not yet. ኦኬ። ቀ ከመይ ገይረ እየ ዝጽሕፋ? መጀመርታ ኣነ ከምዚ ገይረ እየ ዝጽሕፍ። ከምዚ ገይረ ነዚኣ ኤይት ትመስል ከምዚ ገይረ ኣብዚ ውድኣ። ሽዑ ብላዕሊ ከምዚ ገይረ የውርዳ። እስከ ክደግማ እየ። በዚኣ ገይረ ናብዚ ኸይድ፣ ናብዚ መጽእ፣ ናብዚ መጽእ፣ ኣበይ ውድኣ? ኣብዚ ውድኣ። ምስ ወዳእኹዋ ካብዚ ላይን ንታሕቲ ይኸይድ። እዚኣ እንታይ ትንበብ? ፊደል ቀ። ፊደል ቀ ትንበብ። ሕራይ፣ ሕጂ እንታይ ኢና ክንመሃር? As usual፣ ነቶም ናታ ርባሓት ኢና ንመሃሮም። ነቶም ናታ ርባሓት እዚኦም ቀ፣ ቁ፣ ቂ፣ ቃ፣ ቄ፣ ቅ፣ ቆ። በዚ ኢንዲኬት ትገብሮ ዘለኹ፣ በዚ ዘመልክቶ ዘለኹ ሕብሪ እዚኦም ማለት እዩ። ቀ፣ ቁ፣ ቂ፣ ቃ፣ ቄ፣ ቅ፣ ቆ። ሶ ናይ መጀመርታ ፊደል እዚኣ ባዕላ ቀ ቆይማ ኣላ። ቀ ኣብዚ ኣላ። ቁ እንድሕር ኮይና ድማ እዚኣ ንገብረላ። ሪመምበር፣ ኩሉ ግዜ እቲ ዝተምሃርናዮ ሩልስ፣ ቁ፣ እዚኣ ድማ ቂ ትኸውን። እዛ ፊደል እዚኣ ቂ፣ ቀ፣ ቁ፣ ቂ፣ ቂ ኣብዚ ትኸውን። ቀ፣ ቁ፣ ቂ፣ ቃ ምስ በጻሕና ግን፣ ሪመምበር፣ እተን ሓንቲ እግሪ ዘለወን ስላንትድ ከምዚኣ ኢና ንገብረን ኢልና። ኩሉ ግዜ እተን ሓደ እግሪ ዘለወን፣ እዚኣ፣ ማሲ ሓንካሳት ዘይኮና። ሪመምበር፣ ከምዚኣ ሩልስ እያ ዘላትና። ኣብ ኣርባዕተ ምስ በጻሕና፣ ቀ፣ ቁ፣ ቂ፣ ቃ። ቃ ከምዚ ዓይነት ኣቃውማ ኣለዋ ማለት እዩ። ቀጺላ ትርከብ ፊደል ድማ እንታይ እያ? ተዘኪርኩማ? እዛ ሓምሸይቲ። ሓምሸይቲ ግን ኩሉ ግዜ ንዝክራ ኢና። ቀ፣ ቁ፣ ቂ፣ ቃ፣ ቄ ቀለቤት ኣለዋ። ስለዚ ቀለቤት ኣብዚ ነቐምጦ። እንታይ ትኸውን እዛ ፊደል እዚኣ? እንታይ ተባሂላ ትንበብ? ቄ፣ ቄ። ሕራይ? ሪመምበር ዛት። ብድሕሪኡ ድማ ሻብዓይቲ ክንመሃር ኢና። ቀ፣ ኣይ ሚን ሻድሸይቲ። ቀ፣ ቁ፣ ቂ፣ ቃ፣ ቄ፣ ቅ። ቅ ድማ ኣብዚ ሰባር፣ እንታይ ዝበሃል ኣለዋ? ሰባር መስመር ኣለዋ። ከም ተ። ሲኢላኩማ እዚኣ? እዚኣ ከምዚ ትኸውን። እዚኣ እንታይ እያ? ቅ። ቅ ትንበብ። ቅ ትንበብ እዚኣ። እዚኣ ቅ ትንበብ። ቆ ድማ እዚኣ፣ ቆ፣ ሪንግ ንገብረላ ወይ ድማ እንታይ ኢለኩም? ቀለቤት ንገብረላ ኣብ ርእሳ። እዚኣ እንታይ ትንበብ? ቆ ትንበብ። ቆ ከምዚኣ ማለት እዩ ብሓጺሩ። ከምዛ መወዳእታ ዘላ ኣብዚ ዘላ ቆ ማለት እዩ። ሕራይ? ከምዛ መወዳእታ ኣብዚ ዘላ ቆ። ቀ፣ ቁ፣ ቂ፣ ቃ፣ ቄ፣ ቅ፣ ቆ። ቆ ነዚ ትመስል ማለት እዩ። ሕራይ? ቆ፣ ኣብ ርእሳ እንታይ ኣለዋ? ኣብ ርእሳ እንታይ ኣለዋ? ኣብ ርእሳ ሪንግ ኣለዋ። ኦኬ፣ ጉድ። ሶ፣ እንድሕር ነዚኣ ድማ፣ ነዛ ቀ፣ ኣብዘን ኣብ ታሕቲ ዘለዋ፣ ነዘን ኣብ ታሕቲ ዘለዋ፣ እንተ ደኣ ነዚአን ማለት እየ። ሶሪ፣ ኣብዚ ከምጻ እየ። እዚአን ፍልልየን ከምታ ናይ ተንቀን፣ እዚኣ ኣብዚ ተጌርናላ እንታይ ትኸውን? ቀ ትኸውን። ቀ፣ እዚኣ ቀ ዝነበረት ቀ፣ ቁ ዝነበረት ቁ ትኸውን። ቂ ዝነበረት ቂ። ቃ፣ ፍሮም ቃ፣ ካብ ቃ ኸኣ ናብ ቃ፣ ካብ ቄ ናብ ቄ፣ ካብ ቅ ናብ ቅ፣ ካብ ቆ ናብ ቆ። በዛ ዓባይ ጌርና እንተ ደኣ እንታይ ዝበሃል ጌርናያ ድማ፣ እዚኣ ናብዚ ሙቭ ተጌርና፣ እዚኣ እንታይ ትኸውን? ቀ ትንበብ። ቀ ቁ ክንሰርሕ ኢና ሕጂ። ናይ ቀ ርብሓት ክንሰርሐን ኢና። ናይ ቀ ክብል ከለኹ እዚአን ማለት እዩ። እዘን ሪጋ እዚአን፣ እዘን ሪጋ እዚአን ቀ፣ ቀ ኮይና ኣላ። ሶ፣ ቀ፣ መሊስያ ይቕሬታ፣ ቀ ኣብዚ። ሶ፣ እታ ናይ መጀመርታ ፊደል ቀ ከምዚ ኮይና ኣላ ማለት እዩ። ሶ፣ እዚኣ ቀ፣ እዚኣ ቀ ኣብዚ ኣላ። ካልኣይቲ ቁ ድማ ከምዚ ትኸውን ማለት እዩ። ቁ። ሳልሰይቲ ቂ ከምዚ ትኸውን። ሳልሰይቲ፣ እዚኣ ራብዓይቲ ቃ ተኾይና ግን እዛ ስላንትድ ንወስዳ ማለት እዩ። እዚኣ ትኸውን ቃ፣ እዚኣ ማለት እዩ። ቃ፣ ቃ ከምዚ ጌርና ንገብራ። ቄ ድማ እታ እንታይ ዘላታ እያ ኢልና? ቀለቤት ዘላታ እያ። እዚኣ ቀለቤት ዘላታ ቄ ትኸውን ማለት እዩ። እዚኣ፣ እዚኣ። ኦኬ፣ ቄ። እዚኣ ቄ ትኸውን። ቀጺልና ድማ ቅ እንድሕር ኮይና እንታይ ንገብራ? እዚኣ ቦታ ሓፍ ኣቢልና እዛ ሰባር ነእትወላ። ቅ፣ ቅ ትኸውን። ከም ቅ፣ ቅ ከምኣ ነይራ፣ እዚኣ ድማ ቅ ከምዚ ንገብራ ማለት እዩ። እታ ናይ መወዳእታ ፊደል ቆ ድማ ናብ ቆ ክንቅይራ እንድሕር ኮይና እንታይ ኢና ንገብራ? እዚኣ ኣብ ውሽጢ ነእትወላ እዚኣ ማለት እዩ። እዚኣ ንሰኹዓላ፣ እዚኣ እንታይ ትኸውን? ቆ ትኸውን። እዚኣ ምስ ሰኹዕናላ ቆ ትኸውን፣ ቆ ትንበብ። ኣይ ሆፕ ጽቡቕ ተረዲእናኹም ክኾና ተስፋ ገብር። ግን ብሓንሳብ ነንብቦ ድማ። ቀ፣ ቁ፣ ቂ፣ ቃ፣ ቄ፣ ቅ፣ ቆ። ቀ፣ ቁ፣ ቂ፣ ቃ፣ ቄ፣ ቅ፣ ቆ። እቲኣ መወዳእታ ዝላበወኩም እንታይ እያ? ቢሮን ርሳስን ሒዝኩም ነዚአን ደጋግምወን። ደጋግሙ። ምድግጋም እዩ። There is nothing ሚራክል ገለ የለን ኣብ ትምህርቲ። ምድግጋም እዩ። ቁ፣ ቂ፣ ቃ፣ ቄ፣ ቅ፣ ቆ። ቀ፣ ቁ፣ ቂ፣ ቃ፣ ቄ፣ ቅ፣ ቆ። ሕጂ ድማ ናብ ንባብ ክንከይድ ኢና። ናብ ንባብ ክንከይድ ኢና። ንባብ፣ ንባብ፣ as usual ማለት እዩ። ሕጂ ንባብ ድማ እንታይ ክገብር እየ? እዚኣ ክገብረልኩም እየ። ኦኬ፣ ብሓንሳብ ከነንብበን ኢና። ቀ፣ ሺ፣ ቀሺ፣ ቃ፣ ላ፣ ቃላ፣ ቃ፣ ሉ፣ ቃሉ፣ ቁ፣ እዚኣ ራእይዋ፣ ቁ፣ ኖ፣ ቁኖ፣ በ፣ ቃ፣ በቃ፣ ሊ፣ ቅ፣ ሊቅ፣ ሊ፣ ቀ፣ ሊቀ፣ ስ፣ ቅ፣ ስቅ፣ ቀ፣ ስ፣ ቀስ፣ ሸ፣ ቅ፣ ሸቅ፣ ቃ፣ ል፣ ቃል። ንፉዓት። እስከ መሊስና ድማ ሕጂ ነበርትዓያ፣ ነበርትዓያ። ቀ፣ ሺ፣ ቀሺ፣ ቃ፣ ላ፣ ቃላ፣ ቃ፣ ሉ፣ ቃሉ፣ ቁ፣ ኖ፣ ቁኖ፣ በ፣ ቃ፣ በቃ፣ ሊ፣ ቅ፣ ሊቅ፣ ሊ፣ ቀ፣ ሊቀ፣ ስ፣ ቅ፣ ስቅ፣ ቀ፣ ስ፣ ቀስ፣ ሸ፣ ቅ፣ ሸቅ፣ ቃ፣ ል፣ ቃል። እስከ ብሓንሳብ ቀልጢፈ ከንብበን እየ። ቀሺ፣ ቃላ፣ ቃሉ፣ ቁኖ፣ በቃ፣ ሊቀ፣ ሊቀ። ኖ፣ ሶሪ፣ እዚኣ ሊቅ እያ ትንበብ። ሊቅ፣ ሊቀ፣ ስቅ፣ ቀስ፣ ሸቅ፣ ቃል። ክደግማ እስከ። ቀሺ፣ ቃላ፣ ቃሉ፣ ቁኖ፣ በቃ፣ ሊቅ፣ ሊቀ፣ ስቅ፣ ቀስ፣ ሸቅ፣ ቃል። ግጆ። ቀሺ፣ ቀሺ፣ ሊቅ፣ ሊቅ፣ ሊቀ፣ ሊቀ፣ ስቅ፣ ስቅ፣ ቁኖ፣ ቁኖ፣ ቃል፣ ቃል፣ ሸቅ፣ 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 ቀስ፣ ቀስ፣ በቃ፣ በቃ። ንፉዓት ዞም ደቀይ። ናይ መወዳእታ፣ ኩሉ ግዜ እንታይ ክገብረኩም ይደሊ፣ ከይትርስዕወን እተን ፊደላትኩም መታን እዚአን ክንደግመን ኢና ቅድሚ ምዕጻውና ማለት እዩ። ቀ፣ ቁ፣ ቂ፣ ቃ፣ ቄ፣ ቅ፣ ቆ። ቀ፣ ቁ፣ ቂ፣ ቃ፣ ቄ፣ ቅ፣ ቆ። ቀ፣ ቁ፣ ቂ፣ ቃ፣ ቄ፣ ቅ፣ ቆ። ድገምወን። ቀ፣ ቀ፣ ቁ፣ ቁ፣ ቂ፣ ቂ፣ ቃ፣ ቃ፣ ቄ፣ ቄ፣ ቅ፣ ቅ፣ ቆ፣ ቆ። ቀሺ። ቀ፣ ቀሺ። ቀ፣ ቀሺ። ቀ፣ ሺ። ንፉዓት ዞም ደቀይ። ሶ ኣብዚ ወዲእና ኣለና። ሰሰናዩ ጠጥዕሙ ከም ወትሩ። ኣብ ዝመጽእ ቪድዮ ብሰላም የራኽበና ዞም ደቀይ። ጠጥዕሙ። ቻው።